سلام سلام أملا عالم تركبو ناس channel تكتلتي كمي كأنكم كل شيء نتهوني هناز رأيتو قبل بندا مسكنكو لومي دما هيزلكم زمزاخو تقناون كمؤون مدانا نسكابولي عزيو قليل أسرارها قرسيو باركز كبرات ناس channel تكتلتي كم مجمرة كسام وداتا حبيركموني كتنهو دمكم نزيمو قرن تقناون قرسي نمسرح ددالكو نقرات دما أبزي كم تريبو 4 نقاقو هلاني كمؤون 4 نقص زبالة دنش علني اندهر ججف كون دما كلتا اخوليو ابزي دما تقملهم قممات ناي قاي شغورتي باودر ناي صعدا شغورتي اورغانو بربره صليم كمون ጨውዩ اندهر ازي باودر قاي شغورتي صعدا شغورتي كمون اورغانو تليبلكم دما بጨውን ببربره صليم كسرح يكالي مباركسا قديمه نتي زقربكو دنش كقرفوي قريفه اماي كالكوي مالتيو مدانا قلو دنش زيبلو مبزحتهم አለው بكمز مقدي فتينيو ازي تعويته كلكم ما بغزا قلو اذا ابيكم دنش مبلا بكمز مقدي تتفتنوم بزبلص كفتو يمالتيو ምክንያቱም ካብ ድንሽ ንረክቦ ብዙህ ጥዕናዊ ረብሓ ስለዘሎ بكمز مقدي فتينكم ክትእወቱ ትኽእሉ እንጂ ቀሪፈ ምትወዳአሁ ነቲ ዝቀረፍኮ ድንሽ ጽቡቅ ገሬ አጥሬ ከሐጽወየ بدهريو አንስ እንዳበልኩ ክመትሮየ ሓደ አይነት ሳይዝ ተተሎ ጽቡቅዩ ተሓደ ፍሩይ ተሓደ ደቂቅ ተደይን ገብሮ ምክንያቱም ዳሃር ኣብ ዘይቲ ክጠብሶ ስለዝኮንኩ ተሓደ ከሐርር ተሓደ ከይበስል ከእልዩ እጂ ከምዚ ገይርም ተወዳአኩ መንቀጺ ጨርቂ ቀሪበለሁ ኩልሻ ድጥበስ ነገር ክነዳሉ ኮለና ምዳና አህምልቲ አቀዲምና ከነንቀጾለና እጅነቂ ጽላያለው በመግጻል አብሻሃኒ ከገምጥሎዬ አብዝማ ከምትሪኦ ባዴላ የርስናለሁ መስረታናለይ ዘይቲ ከገብሬ ክንቀሎ ስለዝኾና ዘይቲ ተዘይውህድ ጽቡቅዩ ጀቀዲሜ ክፍትኖይ ምርሳው እንደምርሳኑ ረሲንላ ያለው ኩሉ ኣብ ሓደ ክመልሶይ ካልአይ ምቅላው አያድልየንንዩ ነዚ እንድንሽኡ ስጋ ብዝቀይህ ክቅለው አለዎ አነ አዘይ ፈተዮ በእውነት ዳርጋ ወልፊ ኮይን እንሎ ክብል ክእል
ከምኡውን ብዙሕ ወጻኢታት ኣየድልዮን እዩ እንዳጸናሕኩ ይገማጥለና ኣለሁ ሕጂ ዳርጋ በሲልለያ ኣሎ ከም ትሪእዎ ቂሁሎ ምስ ቀይሐ ኣብዚ መፅፈፊ ዘይት ኣለኒ እቲ ዘይት ሕጂ ኣይጥቀመሉኒ ነቲ ድንሽ ጥራሕ ይጥቀም ክሳብ ዝጸፈለይ ኣብዚ ዝቀርብ ኮን እንቃቆሆ ዓሙቕ ሻሃኒ ብምቅራብ ኣብኡ ክግምጥሎየ ሕጂ ነዚአን ቀመማት ሕጂ ክትጥቀመለን ካብተን ኩለን በብቁሩብ ኣቀን ክገብረ ከምቲ ኣቀድሜ ዝገለጽኩ ግድን ኣይኮነን ጻዕዳ ሽጉርቲ ቀይሕ ሽጉርቲ ኦርጋን ቆጽሊ ደን ረክብ እንድህር ኣለና ማለት እዩ ብጨውን ብበርበረ ጸሊም ክንጥቀም ንኽእል ኢና ሕጂ ኩለን ኣቀነይ ምስ ተጠቀምኩ ጽቡቕ ገይረ ካሃውሶየ እቲ ባዴላ ርሱን ይደሎ ከምኡን ዘይቲ ኣያድልኝ እዩ ናቱ ዘይቲ ስለ ዘለዎ ትድንሽ እዚ ከምዚ ምስ ገበርኩ ነቲ እንቃቆሆ ብልዓሊ ከፍሰለየ ኣብ ኩሉ ክበጽሕ ኣለዎ جيب تحت زلو مس بسللي كقمطلوي قرب تعطيفاتني جيب تحتي صبق بس اللي يالو كم تريقو جدما بيت هذا شنكو سجاب زبسل كتأنيه حاوي أين بزهلونينا أبادي لا مستنقاو هو كنفس لو كلنا مالتيو بتهاتيون صبو بس يلالو هجي أبزي أشاهني قمتلوه أيكونن بالإخاس رئيها كمان تأقبلو كرسي سريه رأيوا كنقربلهم كلنا كمان دنش مكانو أيفلطون يوم እጂ ንቁርሲ ኣዳልየለኩ ከምዚ ገይረ ባኒ ከማን ኣያድልዮኒዩ ምክንያቱም ድንሽ በዓሉ እጋበት ድህብዩ ምን የጽግቢ በዓሉ ማለት እጂ ብዙ በለጸ ድማ ካቻፕን ማይኑዝን ተተህወሱ ዝበለጸ ምቁር ከውን ንቀደም በሉ
واو بጣዕሚ ጥዑምን ኣዝዩ ፍሉይ ምግቢ እዩ كل شيء فيديو كتئن كلكو نتعذبتي يጠቅም የምህር ኢለይ እሞ እንድህር ፈቲኩም ወድማ ንመቅረብትኩም ሼር እንዳገበርኩም አካፍልዎ ከምኡውን ንቻናሌ ሓድሽ ትኮንኩም ሰብስክራይብ ብምግባር ምልክት ደወል ብምጽኣን كل شيء فيديو ኣብጽአነሉ ጊዜ ቀልጢፉ ናባኩም ክበጽሕ ማለት እዩ ከምኡውን ምትባኣኩም ኣይፈለኒ كل شيء ناتكم متبعيو حدشتي نگرات هيدي كمص زغبرنمو كم تلمود لايك شير እንዳገበርኩም ህለፉ ያአክለኪ እንደርደበልኩምኒ ካብዚ አዲስ አይመስለንኒዮ እምባርከስ ክብራትና ቻናል ተከተልተይ ከም መጀመሪያ ክሳብ ወዳታ ሃቢርኩም ስለጸናኹም ከብልብ እንዳመስገንኩ በብዘለኹም ሰሰናይ ተጠቅሙን ምንልኩም ብሩህ ማልቲ